ሰላማት ሰላማት ኣሕዋት፣ እንኳዕ ደሓን መጻኹም ናብ ኤስቲ ኢንጂነሪንግ ቻነል። ሎማዓንቲ ሒዝናልኩም መጺና ዘለና ናይ ከመይ ጌርና ቁጽሪ ብቕልል ዝበለ መንገዲ ኣብ ዝሓጸረ ግዜ ክነርብሖ ንኽእል። ናይ ሎማዓንቲ ኣርእስትና እሱ እዩ። ከመይ ጌርና ንኣብነት ኣብዚ 24 ዝረብሖ 11 ኣለና። ነዚ ኣብ ብዝቐለለ መንገዲን ኣብ ሓጺር ግዜን ከመይ ጌርና ክንሰርሖ ንኽእል ንኸይድ ናብኡ። ንኣብነት ኣብዛ ቀዳመይ ዘላትና ማለት እዩ፣ 24 ዝረብሖ 11 ኣላትና። እንታይ ኢና ንገብር? እታ ክልተን ኣርባዕተን ከምዚኣ ንገብረን ማለት እዩ። ኣብ መንጎአን ሽዑ ሓንቲ ንገድፍ። እታ ኣብ መንጎአን ትኣቱ ቁጽሪ ኸዓ ንኽልቲአን ንድምረን ማለት እዩ። ክልተ ዝተደመሮ ኣርባዕተ እንተኢልና ሽዱሽተ ይኸውን ማለት እዩ። እታ መልሲ ሽዑ 264 ትኸውን ኣላ ማለት እዩ። 24 ዝረብሖ 11 እንተኢልና 264 ማለት እዩ። ብድሕሪኡ ናብዛ ካልኣይቲ ንኸይድ። እዛ ካልኣይቲ ኸዓ ልክዕ ከምዛ ዝገበርናያ ሰለስተ ንገብር፣ ኣብዚኣ ኸዓ ሰለስተ ንገብር ማለት እዩ። ብድሕሪኡ ነተን ክልተ እንተደሚርናየን እታ ሰለስተን ሰለስተን ከዓ ሽዱሽተ ይህባና ማለት እዩ። 363 ከዓ ይመጽእ ኣሎ እቲ መልሲ ማለት እዩ። ብድሕሪኡ እዛ 45 ከዓ ኣላትና፣ 45 ሓሙሽተ ከዓ እዚኣ ማለት እዩ። ንኽልቲአን ተደሚርናየን እዚአን ከዓ 45 ተደሚርናዮ ከዓ ትሽዓተ ይህበና። እታ መልሲ ከዓ 495 ትመጽእ ኣላ ማለት እዩ። 45 ዝረብሖ 11 እንተኢልና 495 እዩ። ምስ 96 ከዓ ንኸይድ። 96 ከዓ ትሽዓተ ከምዘን ዝገበርናየን ማለት እዩ። ሽዱሽተ ንገብር። እንተደሚርናዮ ሕጂ እዚኣ ኣብ ትሽዓተን ሽዱሽተን እንተደሚርናዮ 15 ቁጽሪ ይመጽእ። 15 ቁጽሪ ከዓ ስለ ዝመጽእ ኣብዛ መንጎ እዚኣ ማእከል ሓንቲ ቁጽሪ ጥራይ ኢና ነቐምጥ፣ 15 ኢልና ኣይነቐምጥ። ካብኡ እንታይ ኢና ንገብር? ከምቲ ቀደም ንገብሮ ነበርና፣ ኣብዚኣ ሓሙሽተ ትጽሕፍ፣ ሓደ ኣለኒ ኢልካ ኣብዚ ትገብር ማለት እዩ። ከምኡ እንተኢልካ ሽዑ ትሽዓተን ሓደን እንተደሚርካዮም 10 ይኾኑ ማለት እዩ። ከምዚኣ ጌርካ ሽዑ 1056 ማለት እዩ። 1056 ትመጽእ ማለት እታ መልሲ 96 ዝረብሖ 11 እንድሕር ኮይኑ። ናይዛ መወዳእታ ኸዓ ኣላትና ሽዱሽተን ሸውዓተን፣ እዚኣ ኸዓ ልክዕ ከምዚኣ ዝገበርናዮ ማለት እዩ። ሽዱሽተን ሸውዓተን ተደሚርናዮ ክልተ ቁጽሪ ክመጽእ 13 ማለት እዩ። ሰለስተ ትብል፣ ሰለስተ ጽሕፍ፣ ሓደ ኣለኒ ትገብር ማለት እዩ። ሓደ ኣለኒ እንተኢልካ ሽዑ ሽዱሽተን ሓደን ተደሚርካዮ ሸውዓተ ይመጽእ ማለት እዩ። ሸውዓተ ሰለስተ ሸውዓተ ማለት እዩ። 737 ይመጽእ ማለት እዩ። 67 ዝረብሖ 11። ሕጂ ግን ሓንቲ ነገር ክትፈልጥዋ ዘለኩም፣ እዚ ከምዚ ዓይነት ቴክኒክ ክንጥቀም እንተኾይና፣ እቲ ቁጽሪ ካብ 100 ንታሕቲ ክኸውን ኣለዎ። ሽዑ ምስ 11 እንተርቢሕናዮ እዚ ዓይነት ቴክኒክ ይሰርሕ እዩ እንድሕር ከምኡ ጌርና ማለት እዩ። ኣብ ዝመጽእ ብኻልእ ቪድዮ ክንራኸብ፣ ካልእ ዝሓሸ ቪድዮታት ሒዝና ክንቀርብ ኢና። ብዝበለጸ ቪድዮታት ሒዝናልኩም ክንቀርብ ኢና። ሕጂ ግን ሓንቲ ነገር ኣይትረስዑ፣ ሸር፣ ሳብስክራይብ፣ ላይክ ኣይትረስዑ። ካልእ ኣሕዋትኩም ከዓ ነዚ ክመሃሩሉ ማለት እዩ። እዚ እዩ ነይሩ ናይ ሎማዓንቲ ትሕዝቶና። ኣብ ዝመጽእ ብኻልእ ትሕዝቶ ክንራኸብ። ሰሰናዩ፣ ሰሰናዩ፣ የቐንየልና።